ጽጌሬዳ ይበሃል። ከም ኣጋጣሚ ኮይኑ ንፊሊ ዝረኸብክዎ ኣብ ቤት መስተ ነበረ። ጭፈራ ብጣዕሚ እየ ዝፈቱ። ኣብ ሰሙን ሓሙሽተ ግዘ እየ ዝወፅእ። ሓሙስ መዓልቲ ሓደ ንበይኑ ከፍ ኢሉ መስተ ዝሰቲ መንእሰይ ነበረ። ኣይጭፍርን፣ ሰብ ኣይርእን፣ ንበይኑ ከፍ ኢሉ እዩ ዝዘናጋዕ ነይሩ። እቲ ዝተረፈ ሰብ ይዘልል፣ የትክኽ፣ ዘይገብርዎ ነገር ኣይነበረን። ንሱ ግና በይኑ ብሓደ ኢዱ ቢራ ሒዙ፣ ብሓደ ኢዱ ድማ ስልኩ ይነኻኽእ። ደስ ዝብል ወዲ እዩ። ብርሑቕ ርእየዮ እየ። በዚ ማእኸል ናብ ሽንቲ ቤት ንደገ እንትወፅእ ተኸቲለዮ ብምውፃእ ይቕሬታ ክብል ፀዋዕኽዎ። ኣቤት ምስ በለኒ፣ ሓደ መዓልቲ ኣነ እውን ከማኻ ክዘናጋዕ ይደሊ እየ በልክዎ እሞ፣ ብኸመይ ክብል ንሱ እውን ጠየቐኒ። ንበይነይ ልክዕ ከማኻ ምስ በልክዎ፣ ቀሊል እዩ ኢሉ በለኒ እሞ፣ ንኽተምህረኒ ግን ስልኪ ቁፅርኻ ሃበኒ በልክዎ ኣነ እውን። ንሱ እውን ክምስ እንዳበለ፣ ሰኺርኪ ከይትድውሊ ምስ በዓልቲ ቤተይ ክተባእስኒ ኢኺ ኢሉ ናምበሩ ሃበኒ። ክድውል እየ ኢለ ቻው ተባሃሂልና ተፈላለና። ኣይከኣልኩን። ድሕሪ 15 ደቂቓ ደዊለ፣ ኣቲኻ ዶ መንእሰይ ምስ በልክዎ፣ ኣትየ ኣቲ ሰካራም በለኒ እሞ፣ ኣነ እውን ዘረባይ ቀጸልኩ። ርግኣትካ ኣመና እዩ ዝገርም ኢለ ብዙሕ ንኽዛረበኒ ክገብር ደልየ ነይረ። ይኹን ደኣ እምበር ደኺሙኒ ኣሎ፣ ክድቅስ፣ ጽባሕ ንደዋወል ስለ ዝበለኒ እቲ ስልኪ ኣጸኽዎ። ብጽባሒቱ ክድውለሉ ደለኹ፣ ግና ድማ ጓልነተይ ሓዘኒ። ስልኩ ሴቭ ገይረ ኣብ ቴሌግራም ፎቶታት እንዳረኣኹ ወዓልኩ። ምሸት ደዊለሉ ክነዕልል ጀመርና። ደስ ዝብል ወዲ እዩ፣ ተጻዋታይ እዩ። ብስልኪ ድማ ድምፁ ኣመና እዩ ዝምስጥ። ክረኽቦ ስለ ዝደለኹ ድማ፣ መዓዝ ኢኻ እቲ ዝበልካኒ ተምህረኒ ምስ በልክዎ፣ ንሱ እውን ሓደ መዓልቲ ኢሉ እቲ መልሲ ብደንቢ ከይነገረኒ ሓለፈ። ምስ ፊሊ ብኸምዚ ኩነታት ኢና ተራኺብና። ኣብ መዓልቲ ክልተ ሰለስተ ግዘ ምድውዋል ጀመርና። ኣፍቃሪት ከም ዘይብሉ ተዛረበኒ። ኣነ እውን ነጊረዮ። ድሕሪ ክንደይ መዓልትታት ንራኸብ ኢሉ ደወለለይ እሞ፣ ኣበይ ምስ በልክዎ፣ ኣብ ገዛይ በለኒ። ኣነ እውን ከይተጓጓውኩ ሕራይ ኢለ ኸድኩ። ወይኒ፣ መስተታት፣ መግቢ፣ ዲም ላይት ገባቢሩ ኣብ ጽልምት ዝበለ ገዛ ተቐበለኒ። ናብቲ ገዛ ምስ ኣተኹ፣ ሎማዓንቲ ንበይንኻ ከመይ ከም ዝዘናጋዕ ከምህረኪ እየ። ኣብዚ ገዛ መግቢ፣ መስተ፣ ኩሉ ነገር ኣሎ። ንበይንኺ ክትዘናግዒ ፈትኒ ኢሉኒ ክወጽእ ምስ በለ፣ ኣነኸ ንበይነይ ኢለ እቲ በሪ ብጉያ ኸይደ ዓጸኽዎ። ድሕሪ እዚ ንሱ ናባይ ቅርብ ብምባል ከንፈረይ ሰዓመኒ። ኣመና ተሓጒሰ ቀስ ብቐስ ናብቲ ሶፋ ተጸጋዕና። ፊሊ ስቕተኛ ዋላ እንተኾነ ዝገብሮ ነገር ኩሉ ዝፈልጥ ሰብ እዩ። ሓጺር ክዳን እየ ገይረ ከይደዮ ነይረ። ኣብ ስምዒት ኣትየ ፊሊ ብዘይ ምቁራጽ ይስዕመኒ። ኣእዳዉ ኣየዕርፋን። በቲ ዝፍጠር ዘሎ ነገር ኣመና ሕጉስቲ እየ። ግና ድማ ጠጠው ንኸብሎ ክገብር ኣለኒ ኢለ ንኸቋርጽ ተዛረብክዎ። ምኽንያቱ ጓልነተይ ንኸኽብር ኢለ። ይቕሬታ ብጣዕሚ ኢሉ ሙሉእ ብሙሉእ ጠጠው ኣበለ። ኣብቲ ሰዓት ብጣዕሚ ዘደበርክዎ መሰለኒ። ግና ምንም ኣይተዛረብኩን፣ ስቕ መሪጸ። ንነዊሕ ሰዓታት ስቕታ ሰፈነ። ድሕሪ እዚ ግና ባዕለይ ክነኻኽኦ ጀመርኩ። እንዳተሰዓዓምና ውዒልና ሽዑ መዓልቲ። እዛ መዓልቲ ብኸምዚ ሓለፈት። ፊሊ እንዳ መስተ ምኻድ ከቋርጽ ገበረኒ። መሓዙተይ እውን ርሒቐየን እየ። እንታይ ኮይና እያ ክሳብ ዝብላ ብፍቕሩ ዓቢደ። ሓደ መዓልቲ ንፊሊ ደዊለ ብሓደ ክንውዕል ይደሊ እየ ንራኸብ ኢለዮ። ኣራት ካሬ ወይኒ ሒዘ ኣትየ። ደስ ዝብል ናይ ፍቑራት ወናብር ኣለዎ። ንሱ እውን ናብቲ ዓራት መጸ። ኣብ ኮፍ መበሊ ኮፍ ኢልና ወይኒ እንዳሰተና ክንሰዓዓም ጀመርና። ናብ ስምዒት ሕዚ እውን ኣትየ። ቅድሚ ፊሊ ምስ ወዲ ተባዕታይ ርክብ ነይሩኒ እዩ። ግና ድማ ናይ ቤት ትምህርቲ ስለ ዝነበረ ከም ዘይኮንኩን ፊሊ ብጣዕሚ እዩ ኣቕሲኑኒ። ምስ ፊሊ ጾታዊ ርክብ ዝፈጸምኩላ መዓልቲ ፍጹም ኣይርስዓን። ድሕሪ እዚ መዓልቲ ኣነን ፊሊን ኣብ ምዉቕ ፍቕሪ ኣተና። ሴክስ ተወሊፍና። ብዝተራኸብና ቁጽሪ ብሓደ ምድቃስ ኮይኑ ስራሕና። ፍቕሪ ማለት ሴክስ ክሳብ ዝመስለና ኩሉ ግዜ ኣብ ዝተራኸብናዮ ግዘ ኩሉ ግዜ ሴክስ ንፍጽም። ኣብዚ ማእኸል ድቂ ሒዘ ጠኒሰ። ኣብዚ ግዘ ክልቴና ነዚ ነገር ድሉዋት ኣይነበርናን። ፊሊ እውን ኣይሓሰበሉን ነይሩ። እዚ ምስ ሰማዕኹ ብጣዕሚ ሰንቢደ። ንፊሊ ድማ ቀስ ኣቢለ ነጊረዮ። ፊሊ ደስ ኣይበሎን። እቲ ቆልዓ ነውርዶ በለኒ። ፍጹም ከም ዘይኾን ክሓስቦ ከም ዘይብሉ ኣጥቢቐ ተዛሪበዮ። ኣብዚ ማእኸል ፊሊ ካባይ ክርሕቕ ጀመረ። ኣነ እውን ካብ ፊሊ ክርሕቕ ስለ ዘይደለኹ፣ ነቲ ውላደይ ከስድዶ እንተዘይደለኹ፣ ውላደይ ነቲ ፍርቂ ጎነይ ነቲ ኣካለይ ኣስዲደዮ። ድሕሪ 7 ወርሒ ናይ ፍቕሪ ግዘና ክንጨቃጨቕ ጀመርና። ኣብዚ ማእኸል ፊሊ ካባይ ክርሕቕ ጀመረ። ዘይምርድዳእ በዝሐ። ኣነ እውን ንእኡ ክወቕሶ ጀመርኩ። ካባይ ምርሓቕ ኣዘውተረ። በዚ ማእኸል ሙሉእ ብሙሉእ ጠፍአ። እንትድውለሉ ስልኩ ኣይሰርሕን። ናብ መሓዝኡ እውን እንትድውል ስልኩ ኣየልዕለንን። ኩሉ ነገር ጠፍአኒ። ኩሉ ነገር ሰልቺኒ። ኣብ ገዛ ንበይነይ ምዃን ጀሚረ። ናብ ዓብዪ ጭንቀት ኣትየ። ኣብዚ ሰዓት ናብ ዱባይ ፕሮሰስ ጀሚረ። ፈጣሪ ሓጊዙኒ ድማ ተሳኽዐለይ። ኣብ ዱባይ ናብ ስርሐይ ምትኳር ኮይኑ ስርሐይ። ድሕሪ 2 ዓመት ጻንሒት ብፌስቡክ ኣድ ኢሉኒ። ምስ ረኣኽዎ ኣመና ሰንቢደ ነይረ። ምዝርራብ ጀሚርና። ንዓይ ጽቡቕ ቦታ ከም ዝነበሮ ተዛረበኒ። ኣነ ግና ክኣምኖ ኣይከኣልኩን። ሓደ ግዘ ጠሊሙኒ እዩ። እንተኾነ ግና ኣብ ሕዚ ሰዓት ተመርዕዩ ጽብቕቲ ቆልዓ ከም ዝወለደ ተዛሪቡኒ። ዋላ ተሓዘንኩ ኣብ ጽቡቕ ቦታ ስለ ዘሎ ሕጉስቲ እየ። ኣነ ኣብ ሕዚ ሰዓት ኣብ ዓዲ እማተይ እንዳተሳቐኹ ለውጢ ንዘይብላ ህይወት ይቃለስ ኣለኹ። ጽጌሬዳ።